አሎኒ ምክንያት አሎኒ አሎኒ ውሬት አሎኒ ዘሚሮ ሚለ አይዝምርኔ ልማዳይ ኮንኩን ዘመስግናኔ ከምዘይ ተገብረሉ ስቃይ ብልን ተጌሩለይ ሞ ዝም ኢየሱስ ክርስቶስ ጎይታ እዩ ጂሰስ ክራይስት ኢዝ ሎርድ ከምዘይ ተገበረልና ሱክም ብላይ ንኽእልኒና ኢየሱስ ክርስቶስ ጎይታ እዩ እግዚአብሔር ዓቢ ሃሌሉያ ሓድሽ ዓመት ድማ ይእቲና ኣሎ ከም እንደገና ድማ ሓድሽ ምሕረት ሓድሽ ዕድል ሂብና ኣሎ እግዚአብሔር ባረኽ ኢየሱስ ክርስቶስ ጎይታ እዩ ጂሰስ ክራይስት ኢዝ ሎርድ ሶ ከምዘይ ተገብረሎም ሰባት ሱክም ብል ኣይንኽእልኒና ንምንታይ እግዚአብሔር ዓብ ነገር ዝገበረልና ሰባት ስለዝኾንና ሱክም ብል ኣይንኽእልኒና ዘለዓለማዊ ህይወት ዝረኸብና بخريستوس ኢየሱስ ድድሓና ናብ ናይ ዘለዓለም ህይወት ሃሌሉያ ናብ ናይ ዘለዓለም ህይወት بخريستوس ኢየሱስ ድድሓና መጽሐፍ ቅዱስ ክዛረብ ከሎ እንታይ ይብል ኣብ ወንጌል ዮሐንስ ምዕራፍ 5:24 ንሱ ካብ ሞት ናብ ህይወት እምበር ኢሉ ንሱ ካብ ሞት ናብ ህይወት እምበር ናብ ፍርዲ ከምዘይበጽሕ ብሓቂ እብለኩም ኣለኹ ኢሉ ኢየሱስ ክርስቶስ ጎይታ እዩ ሶ እንተ ክንዝምር ናይ ግድን በቃ ክንዝምር ስናይ ግድን ኢየሱስ ክርስቶስ ጎይታ እዩ ተኣመስ ቀርቀራንዮ ዘድሐነና አቦና ጎይታና አምላኽና ንዑ ክንዝምረሉስ ናይ ግድን ኢየሱስ ክርስቶስ ጎይታ እዩ ጂሰስ ክራይስት ኢዝ ሎርድ በቃ ከምዘይ ተገብረሉስ ሱኩም ንብልሲ ኣይንኽእልኒና በቃ ንሕናስ ኦሬዲ ተገይርልና እዩ ዝተገበረሉ ድማ በቃ ዝተገበረሉ ድማ ክነግር ጥራይ ዘለዎ ኢየሱስ ክርስቶስ ጎይታ እዩ ጂሰስ ክራይስት ኢዝ ሎርድ ከምዘይ ተገበረልና ድማ ሱኩን ብላይ ንኽእልኒና ክንዝምሪና መጽሐፍ ቅዱስ ክዛረብ ከሎ ዝተሓጎሰ እንተሎ እንታይ ኢሉ ይዘምር ኢሉ ኢየሱስ ክርስቶስ ጎይታ ጂሰስ ክራይስት ኢዝ ሎርድ ሓድሽ ዓመት ሪቕ ኣብ ቸርች ሕሊፍናዮ ነቲ ገንሸል ድማ ክብሪ ሂብናዮ ነቲ ኣክንዳና ኣብ መስቀል ቀራንዮ ደሙ ኣፍሲሱ ዘድሐነና ጎይታናን መድሓኒናን ኢየሱስ ክርስቶስ ክብሪ ሂብና ማለት እዩ ንምንታይ ብሓድሽ ዓመት بحدش سلام بحدش عرفتي زمصنا غويتا زساغاغرنا زمصنا بقى زساغاغرنا ولودكم كونو هاليلويا نزغابير ابو ولودكم كونو بخريستوس يسوس ددحننا نسو نزل عالم كبري يخنو نزل عالم نسوسي كبري يخنو يسوس كريستوس غويتا يسوس كريستوس غويتا Jesus Christ is the same yesterday today and forever هاليلويا نسو اتد تحرد غنشل زل عالماوي هيوت هيبنا ዘለዓለማዊ ህይወት ንዘለዓለም መስኡኽ ነብር ኢየሱስ ክርስቶስ ጎይታይ ንዘለዓለም መስኡኽ ነብር በቃ ካብ ቁጥዐ ካብ ጸልማት ካብ ስቃይ ካብ ድኖሞት አውጪው ንዘለዓለም መስኡኽ ነብር ጌርናሞ ክብሪ ይኹኖ ነቲ ተሓረደ ገንሸል ነቲ አመስቀል ቀራንዮ ደሙ ዘፍሰሰ ጎይታናን መድሓኒናን ኢየሱስ ክርስቶስ ንዑ ክብሪ ይኹኖ መጽሐፍ ቅዱስ ክዛረብ ከሎ ታይብል ማዕረ አምላኽ ክነሱስ ኢሉ ነቲ ማዕረ አምላኽ ሙኻኑስ ከምምን ዘዓይራአዮ ንምንታይ ንምኪኤለ ኸድሕኖ نمكيله خدحن ناي مكيله حطيات متان كدحن ناي مكيله ابسا متان كدحن سي نت خبري نتي እግዚአብሔራው ድኾነ አምላኻው ድኾነ ክብሪ ንዑ ገዲፉ ኢየሱስ ክርስቶስ ጎይታይ ከምንደገና ባሪያ መሲሉ ኢሉ ኢየሱስ ክርስቶስ ጎይታይ ንሰይጣን ከሕፍር ንዓና ከድሕን ንሰይጣን ከሕፍር ስ ባሪያ መሲሉ ዝፋኑ ገዲፉ ኢሉ ሽዑ እንታይ ኢሉ መጽሐፍ ቅዱስ ክዛረብ ከሎ ብርኩ ሁሉ ብሽሙ ክሰግድ ኢሉ بركو كله بشم يسوع كريستوس بركو كله خسجديو أب سماء يسوع كريستوس قويتاي أب مدر يسوع كريستوس قويتاي أب تحت مدر يسوع كريستوس قويتاي أب سيول يسوع كريستوس قويتاي أب سيور يسوع كريستوس قويتاي أب جانم تدلوا يسوع كريستوس قويتاي أب سمايات يسوع كريستوس قويتاي أب مدر يسوع كريستوس قويتاي أب يونيفرس يسوع كريستوس قويتاي بركو كله إلو بشم يسوع كريستوس كم بركة إلو إزغابير لسان كله إزغابير أبو بشم يسوع مسجانا Jesus Christ is the Lord hallelujah praise God كبرنا ضد التحرر جنشال خوني هاليلويا praise God كبرنا بناتي سماعو أبونا بزا ساعات زي بينو خبري وسد سماعو أبونا بخريستوس يسوع بزا ساعات زي خبري وسد يسوع كريستوس قويتاي Jesus Christ is the Lord كبري وسد نسو نتي أمسكال كرانيو دوما أفسيسو ولد أملاك كنكون مسل ذهبنا أبونا مدحانينا قويتانا يسوع كريستوس كبر بملو تتقليلو نسيو سدو هاليلويا يسوع كريستوس قويتاي
ኢየሱስ ክርስቶስ ጎይታይ ጂሰስ ክራይስት ኢዝ ሎርድ ሃሌሉያ ውሉድ አምላክ ክንበሃልሲ እቲ አቦ ከመይ ዝበለ ፍቅር ፍቂርና ከምኡ ድማ ኢና ኢሉ ኢየሱስ ክርስቶስ ጎይታይ ውሉድ አምላክ ክንበሃልሲ እቲ አቦስ ከመይ ዝበለ ፍቅር ፍቂርና ኮሚና ከምኡ ድማ ኢና ኢሉ ኢየሱስ ክርስቶስ ጎይታይ ውሉድ አምላክ በዛ ሰዓት እዚያ እግዚአብሔር ዘድሐነካ በክርስቶስ ኢየሱስ ኣብ መስቀል ቀራንዮ ዳግም ድተወለድካ በመንፈስ ቅዱስ ካብ ሰማይ ዳግም ድተወለድካ ሓድሽ በቃ ንዓኸስ በቃ ዕልል በል ተሐጎስ ሃሌሉያ ተሐጎስ ዕልል በል ዘምር መጽሐፍ ቅዱስ ክዛረብ ከሎ እንታይ ይብል ኢየሱስ ክርስቶስ ጎይታይ ዝተሐጎሰ እንተሎስ ይዘምር ይሉ ሃሌሉያ ዝተሐጎሰ ተሎ ታይግበር ይሉ ይዘምር ኢየሱስ ክርስቶስ ጎይታይ ንሕና ድማ በክርስቶስ ኢየሱስ ዳግም ተወሊድና ሰማያውያን ዜጋ ሃሌሉያ بخبر قدوسان بخبر እግዚአብሔር አቦ እግዚአብሔር ወልድ እግዚአብሔር መንፈስ ቅዱስ بخبري ድጽበይና ስራሕና ምስወዳና ናምናይ ዘለዓለም ህይወት ናምናይ ዘለዓለም ህይወት በክርስቶስ ኢየሱስ ናምናይ ዘለዓለም ህይወት ዝረኸብና ሰባት ኢና ሞ ንሕና ታራ ሰባት ኣይኮናን ከምዘይ ተጎበረሎም ሰባት ሱክንብል ኣይንኽእልን ኢና ከምዘይ ተጎበረሎም ሰባት ሱክንብል ኣይንኽእልን ኢና ዛስዋዩ ዘማር ክዝምር ከሎ ታይሉ ከምዘይ ተገብረሉ ስቋይ ብልን ተጌሩለይ እሞ እዝምር ከምዘይ ተገብረሉ ስቋይ ብልን ተጌሩለይ እሞ እዝምር አሎኒ ምኽንያት አሎኒ አሎኒ ውሬት አሎኒ አሎኒ ምኽንያት አሎኒ አሎኒ ውሬት አሎኒ አሎኒ ምኽንያት አሎኒ አሎኒ ውሬት አሎኒ ዘሚረሚለ አይዝምርኔ ልማዳይ ኮንኩል ዘመስግናኔ ዘሚረሚለ አይዝምርኔ ልማዳይ ኮንኩል ዘመስግናኔ ከምዘይ ተገብረሉ ስቋይ ብልን ተጌሩለይ እሞ እዝምር ከምዘይ ተገብረሉ ስቋይ ብልን ተጌሩለይ እሞ እዝምር ነቲ ልዑል አምላኽ ኣብ ዘይቀርብ ብርሃን ዝነብር ዓብይ እግዚአብሔር ዓብይ ያህዌ ዓብይ ኤሎሄም ዓብይ አዶናይ ዓብይ ኤልሻዳይ ዓብይ ንሰማያትን ምድርን ዝፈጠረ በክርስቶስ ኢየሱስ ዳግም ድሕነት ድረኸብና ዘለዓለማዊ ህይወት ካብ ድቅድቅ ጸልማት ካብ ሲኦል ካብ ድቅድቅ ጸልማት አውጪና አውጪዩ ጎይታ ውሉዱ ክንኮኖ ናብ ናይ ዘለዓለም ህይወት ካብ ሲኦል ካብ ገሃነብ እሳት አውጪዩ ናብ ሓዳሽ ኢየሩሳሌም ንመርዓዊኣ ከም ተሰለመት መርዓት ካብ ሰማይ ክትወርድ ኮላ ረኣኽዋ ኢሉ ኢየሱስ ክርስቶስ ጎይታይ ንዘለዓለም ምስኡ ክንነብር زحرينا قويتانا مدحانينا يسوس كريستوس كبري يخنو بزا ليتزيا زغابي هرابونا خبري يخنو سماوي أبونا خبري يخنو بزا ساعات زيا سماوي أبونا خبري يخنو بخريستوس يسوس دحنت درخبنا ولد أملاك كن قول كاب سلمات كاب سيول كاب جهنم بإسات كاب نايزل عالم سلمات زوجنا قويتانا مدحانينا يسوس كريستوس نزغابي هرابونا كبري يخنو إلهيم أدوناي إلشاداي يهوه كبري يخنو بزا ليتزيا سماوي أبونا بزا ليتزيا خبر يخنو نتنقوس كبري يخن هاللويا نتزل عالم أو أبو خبري يخن Master of the all universe Lord Jesus كبري يخنو نتي نتدي تحرد جنشال كبري يخنو يسوس كريستوس قويتاي Jesus Christ is the Lord Jesus Christ is the Lord Jesus